እቶም ንየሱስ ዝሓዝዎ ኸኣ ናብቲ ጸሓፍትን ዓበይትን ናብ እተኣከቡሉ ናብ ቀያፋ እቲ ሊቀ ካህናት ወሰድዎ። ጴጥሮስ ከኣ ርሑቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእታኡ ምእንቲ ክርኢ እውን ናብ ውሽጢ ኣትዩ ምስቶም ገላዉ ተቐመጠ። ሊቃውንትን ካህናትን ዓበይትን ብዘሎ እቲ ዋዕላን ከኣ ንየሱስ ክቐትልዎ ምስክር ሓሶት ደለዩ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶምሲ ሓንቲ እኳ ኣይረኸቡን። ኣብ መወዳእታኡ ግና ክልተ መጺኦም በሉ፣ "እዚ ሰብኣይ እዚ ነታ መቕደስ ኣምላኽ ኣፍሪሰ ብ3 መዓልቲ ክሃንጻ እኽእል እየ" በለ። እቲ ሊቀ ካህናት ከኣ ተንሲኡ፣ "እዚኣቶም ብዝምስክሩልካስ እኳ ዶ ኣይትምልስን ኢኻ?" በሎ። የሱስ ግና ስቕ በለ። እቲ ሊቀ ካህናት ከኣ፣ "ክርስቶስ ወዲ ኣምላኽ እንተኾንካስ ክትነግረና በቲ ህያው ኣምላኽ እምሕለካ ኣለኹ" በሎ። የሱስ ከኣ፣ "ንስኻ እኳ በልካ። ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ" በሎ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። "እንሆ ጸርፉ ሰማዕኹም። ደጊምከ እንታይ ምስክር የድልየና? እንታይ ከ ይመስለኩም?" በለ። ንሳቶም ከኣ "ሞት ይግብኦ" ኢሎም መለሱ። ድሕሪ እዚ ኣብ ገጹ ጡፍ በሉሉ። ገሊኦም ድማ ጸፍዕዎ። "ኦ ክርስቶስ፣ መን እዩ ዝወቕዓካ? እስኪ ተነበየልና" እናበሉ ወቕዕዎ።